أرست زينام مراقب تحفاش أبا زلاق سلام من هنسة حقرن إجامو من كتصاوتو منستر سلام حاتيتو أبا أديس أبا زرزة لحزرة ندادي سب سرح مخانو بعل مزي ندادن إنرجين إثيوبيا فليتو كاب زينات يوكرين أب دردر سلام نممصا دلوت مخانا مرغغاصوم بريزيدنت ترامب غليصوم سلام طعنا هبلا يزخوركم تملكتنا كما يتمسيو لكع ساعة حدا خوين لو كم تلمود نساعة ترالو زيناتات حزنا متينا لنا زيناتات ندام راح خايركم صنع أنا برام فسام فلما بحطر زيناتات كنجمر مبل 40 شوعاتن بعال زخر عاود كارا مرات خبيرو علم مبل 40 شوعاتن بعال زخر عاود كارا مرة أبدي سابع بزركب عدبابا حونت إتيو كوبا باستفالي صنبلات خبيرو علم عبتي سنة سرعات توكلت حربنيا ولدي بزحات نبر عوالات سراويت توكلت منقستن عوالات ريبابليك كوبان ترخيبهم تباهيلو لهم عاوت كارامارا منفس عاوت كينات عادوا داقم زرقاقة سيو تباهيلهم زيننا يقصل إثيوبيا دنماركن متحوارن نمتنخار كم استسمع مع تجلسهم منستر بلان لمعتن دكتور فتصوم سفا مسلوخ بيت مغري كوميتي قديات بوليسي وصاي دنمارك تزاتين أبزتهم دما إثيوبيا بلوت كنتات أير ناوغنتهم تركب إنشيتيفاتن زترخو عوتاتن تغرت مقبارهم تحبير لهم كلتيم وغنات تن هاجرات أب استفرالي عورتات زلو متحوار بزولت أن متنخار كم تسمع معو كابتن منستر زترخب حبريتا يردم مرحب تحفاش أب زلاق سلام من هنسة حاجرن إجامم كصاوتو منستر سلام حاتيتم قداميديا أب هنسة سلام بزبل مري حساب بأسانا لأنت منستر سلامن بعل مزي مرحب تحفاش إثيوبيان مسب مويا ميديان مداركتي آكالاتن زاتا كام زكايدة حبيرهم منستر ديتا سلام دكتور كيردين تزرع أبتي وان سرعتي مرقاق زلاقي سلامن هنسة حاجرن تساتفو كلهم مداركتي آكالات كام زحاتت يوم أبريهم بفلاي كم حجر نهنسة سلام زقبر سرعتي هب محجاز ميديا العل بصحيت كم زلوا جليسهم منجستي ناتنت ميديا نمرقاز وصلوا سجمتي زدنا كم زخون زحبروا تو منستر ديتام أبز حزوان مرخب تحفاش مس ناتنت تتحيزو حتى كم زي بلوم يوم على علم زلوم
ብምዃኑ እውን ዝተዋሃበ ናጽነት ብግቡእ ብምጥቃም ኣብ ህንጸት ሃገርን ዘላቕ ሰላምን ግድኦም ንኽዋፁ ኣተሓሳሲቦም። ሚኒስትር ሰላም ኣብ ስራሕቲ ህንጸት ሰላም ምስ መራኸብቲ ሓፋሽ ብምትሕብባር እናሰርሐ ከም ዝርከብ ኣመላኺቶም። ጋዜጠኝነት ሰላም ሰፊሕ ጽንሰ ሓሳብ ዘለዎን ዘላቒ ሰላም ክረጋገጽን ብጽሒቱ ዕዙዝ ከም ዝኾነ ዝሓበሩ ድማ ዋና ዳይሬክተር በዓል መዘ መራኸብቲ ሓፋሽ ኢትዮጵያ ዶክተር ሳምሶን መኮነን እዮም። መራኸብቲ ሓፋሽ ጎንፂ ምጽብጻብ ጥራሕ ዘይኮነስ ጎንፂ ክተርፍ ኣብ ዘኽእሉ ጉዳያት ሽፋን ብምሃብ ንህንጸት ሰላም ግድኦም ክዋፁ ከም ዝግባእ ብዕቱብ ኣተሓሳሲቦም። ሓበራዊ ሃገራዊ ያታ ንምህናፅ ውፅኢታዊ ስራሕ ይምዝገብ ከም ዘሎ ተገሊጹ። ነፀላ ያታታት ብምምካት ሓበራዊ ሃገራዊ ዛንታ ንምህናፅ ይፍጸም ዘሎ ስራሕቲ ውፅኢት የመዝግብ ከም ዘሎ ቢሮ ኮሚኒኬሽን ክልል ኦሮሚያ ኣፍሊጡ። እቲ ቢሮ ኣመራርሓን ሞያተኛታትን መራኸብቲ ሓፋሽን ዓውዲ ርክብ ህዝብን ዘሳተፈ መድረኽ ዘተ ኣሰናድዩሎም። ሓላፊ እቲ ቢሮ ሃይሉ ኣዱኛ ብፎረም ርክብ ህዝብን መራኸብቲ ሓፋሽን ሓበሬታ መሰረት ዝገበረ ግንዛብ ብምፍጣር ተረባሕነት ህዝቢ ንምርግጋጽ ይስራሕ ከም ዘሎ እዮም ተዛሪቦም። ብመሰረት እዚ መበገሲ ጎንፂ ዝኾኑ ነፀላ ያታታት ብምምካት ሓበራዊ ሃገራዊ ያታ ብምህናፅ ዓወት ብምጽናዕን ናይ ህዝቢ ሓቂ ናብ ኣደባባይ ብምውፃእን ዝውገን ዘሎ ስራሕቲ ውፅኢት የመዝግብ ከም ዘሎ እዮም ገሊፆም። ኣመራርሓን ሞያተኛታትን መራኸብቲ ሓፋሽን ርክብ ህዝብን ብዝበለፀ ውፅኢታዊ ንምዃን ጠመተ ሂብካ ምስራሕ ከም ዝግባእ ኣገንዚቦም። ኣብ ዝሓለፉ ዓመታት ኣብ ዓውዲ ኤነርጂ ተረባሕነት ሕብረተሰብ ዘረጋገጹ ውፅኢታዊ ስራሕቲ ምውጋኖም ሚኒስትር ማይን ኤነርጂን ዶክተር ኢንጂነር ሃብታሙ ኢተፋ ገሊፆም። ድሕሪ ለውጢ ዓቕሚ ምፍልፋል ሓይሊ ፀሓይ ንምስፍሕፋሕ ዘኽእሉ ብዙሓት ዓውድታት ስራሕ ተወጊኖም እዮም እውን ኢሎም። ብመሰረት እዚ ካብ ሓፈሻዊ በዝሒ ህዝቢ 54 ሚእታዊ ዝኾኑ ተረባሕቲ ሓይሊ ብምዃን ድሕሪ ለውጢ ልዕሊ 6 ሚእታዊ ዕብየት ተመዝጊቡ ክብል ግልጋሎት ዜና ኢትዮጵያ ጸብጺብዎሎም። ቀዳማይ ሚኒስትር አብይ አሕመድ ኣብ ዓውዲ ማይን ኢነርጂን ዘካየድዎ ዘለው ዕዙዝ ግደ ምዃኑ ዝሓበሩቶም ሚኒስትር ብመሰረት እዚ ከም ሃገር ዓቕሚ ምፍልፋልን ምቕራብን ሓይሊ እናማዕበለ ምምጽኦም ኣልዒሎም። ኣብ ዓውዲ ልዕሊ 5.1 ሚልዮን ቆጻሪ ዘለዎም ዓማዊል ምፍራይ ምኻኑን ኣብ ዝሓለፉ 6 ኣዋርሕ ልዕሊ 320,000 ሓደሽቲ ተረባሕቲ ሓይሊ ዓማዊል ምርካቡን ገሊፆም እዮም። ኣብ መራርሓ ዋና መምርሒ ጥዕና ምክልኻል ሰራዊት ኣብ ማእኸል ኣዲስ ኢንተርናሽናል ኮንቬንሽን ዑደት ኣሳሊጦም። ኣብ መርሃ ግብርቲ ዑደት ሓላፊ እቲ መምርሒ ሌተናል ጀነራል ጥጋቡ ይልማን ካልኦት በብብርኩ ዘለዎ ኣመራርሓን ተሳቲፎም ኣለዉ። እቲ ማእኸል ኢትዮጵያ ዝበፅሐቶ ብርኪ ምዕባለ ብዝግባእ ዘርአየን ውፅኢታውነት ልኡኽ ምሕላው ሰላም ሰራዊት ምክልኻል ሃገር ዘርአየን ከም ዝኾነ ተሓቢሩሎም። ብተመሳሳሊ ዜና ዝተፈላለዩ ክፋላት ማሕበረሰብ ኣብ ማእኸል ኣዲስ ኢንተርናሽናል ኮንቬንሽን ዑደት ኣሳሊጦም። ኣብቲ ዑደት ኣቦታት ሃይማኖት፣ ኣባገዳታት፣ ሃዴ ስንቄታትን ነበርትን ምስታፎም ተሓቢሩሎም። ተሳተፍቲ እቲ ዑደት መንግስቲ ተመሳሳሊ ኩለ መዳይ ረብሓ ዘለዎ መሰረተ ልምዓታት ይሃንጽ ምህላው ተሓጓስ ከም ዝፈጠረሎም ገሊፆም እዮም። እቲ ማእኸል ፍሰት ቱሪዝም ብምስላጥ ኣታዊ ኢትዮጵያ ክብ ምባል ከም ዝክእል ተሓቢሩሎም። ሚኒስትር ጥዕና ክፍሊት ዲጂታል ጥዕና ንምጅማር ምስ ዝተመረፁ ትካላት ፋይናንስ ሰነድ ስምምዕነት ተፈራሪሙ። ሚኒስትር ጥዕና ዶክተር መቅደስ ዳባ ክፍሊት ዲጂታል ስርዓት ጥዕና ኣብ መላእ እቲ ሃገር ንምጅማር ዝተዋደደን ጠመተ ተዋሂቡን ይስራሕ ከም ዘሎ ገሊፀን እየን። ብዲጂታል ዝተሓገዙ ምዕቡላት ኣሰራርሓታት ብምዝርጋሕ ግልጋሎት ኣወሃባ ጥዕና ዜጋታት ስሉጥን ተበጻሕን ንምዃን ከም ዝስራሕ ሓቢረን ኣሎ። ብመሰረት እዚ ኩሎም ትካላት ጥዕናን ተፀዋዕቲ ትካላትን እቲ ሚኒስትርን
أبوهوا قلقالوت بديجيتال استحجزن كخون مدلو يكايد كم زولين قليسن زلوم أبز حزوان ممحدار كتم أديس أبان دريداوان نبسراح متاو مدلو مززامون تزاريبنين أبتي عودي زي سرح منقستاون زي منقستاون تكالات فاينانس قلقالوت كفليت سرعات عنا نب ديجيتال مغيار زقبر كيدي بمتحبار نمسراح كم زي تسمع معو حابيران اللعام كبرات ملكتي مع زينا يقصل حزد ما بزرزرنا بزحزنا زيناتاتك حلف عوض عدوى وصيت حدنة متحبارن إثيوبيا مخانو بكل الدبوب معراب إثيوبيا فصام مسرح بيت مخرج جانو حربنياتات زوبا داورو زخونو ايت غرما غزاو غليصاملوم توم فصام مسرح حززلو ولدو سمعيت فقر هاجر كاب اياتات وريسو ابلمعات هاجرو بصحيتن خواصا صاوعيته مغربهم تيدروس علمايو حزاريبو ملو منوران غرماي دما كم صعب كتقربايا كوينات عدوى نناس ندق سبا استخفلن اب زمنات كيهاسس دميقو زمصه مرأيا معرنتن حدنتن ኢትዮጵያውያን ዝኾነ ዓብይ ታሪክ እዩ نسألت بانا زتولعلا تعدى بحابشة استسعرلا تاريخاوت عدوى اقتلع الكلا ኣብ ክልል ደቡብ ምዕራብ ኢትዮጵያ ኣባል ዲሲፕሊን ማሕበር ጥንታዊ ጀጋኑ ሓርበኛታትን ስራሕ ፈጻሚ ቤት ምኽሪ ጀጋኑ ሓርበኛታት ዞባ ዳውሮ ዝኾኑ ኣይተ ግርማ ግዛውን ብዛዕባ ዓወት ዓድዋ ከም ዝስዕብ ይገልጹ በመጀመሪያ ደረጃ የአድዋ ድል በዓል ለኢትዮጵያ ብቻ ሳይሆን ለጥቁር አፍሪካ ብቻም ሳይሆን ለዓለም ጥቁር ህዝቦች ትልቅ ብስራትና ትልቅ ድል የተፈጸመበት ትልቅ የተግዳዶ ታሪክ ያለበት ነው فلما بعل عوت عدوى ني إثيوبياويانن أفريكاويانن بفلاي أبا عالم نزلو تسلمت هزبتات عوي بسراتيو نفلم أوان تسلمتن سعادو سعرولو تاريخاوي بعاليو نتاريخ بعداي مجزاتي أفريكان نمسرة بان أفريكانيزم نمسرة زنبرة تاريخ ونيو تاريخ إثيوبيا بدمق قلم أبا عالم نخد صحف زخ عليو سلازي خنخورعو اللي قبا بزي تاريخ سعادو كي قريو تدني قميوم سمعيت فقرة هاجر زتر قالو تاريخ هربنياتات يو إليه زعمن ዓወት ዓድዋ ናይ ዝተወሰኑ ከባቢታት ታሪክ ጥራይ ከም ዘይኾነ ዘልዓሉ ኣይተ ግርማ ግዛው ውጽኢት ሓድነት ኢትዮጵያውያን ምዃኑ ግን አልዕሎም እዮም ይህ የአድዋ ድል ታሪክ የጥቂቶች ትግል ተጋድሎ ታሪክ ተደርጎ ብቻ መቆስ አይደለም ታሪክ ዓወት ዓድዋ ታሪክ ዝተወሰነ ከባቢታት ተገይሩ ጥራሕ ዝውሰደ ይኮነን መላ ኢትዮጵያ ካብ ሓሳብ ክሳብ ግንባር በአካል ተረኺቦም ብጽሒቶም አብርኪቶም እዮም በእግሪ ብፈረስ አበ ድሩን ገደልን ፊት ንፊት ምስ ጸላኢ ተዋጊኦም እዮም ዘመናዊ ዕጥቂ ተዓጢቁን ዝመጸ ጸላኢ ሕብረቶም አጠናኺሮም ተዋጊኦም ዓወት ሒዞም መጽዮም እዮም እዚ ጽንዓት ይዘሪ ህዝብታት ደቡብ ምዕራብ ኢትዮጵያ ኣብ ኩናት ዓድዋ ዝነበሮም ተሳትፎ እንታይ ይመስል ከም ዝነበረ ዘልዕል ሕቶ ዝቀረበሎም እንትኾን ኣይተ ግርማ ግዛውን ከም ዝስዕብ የረዱ የደቡብ ምዕራብ ኢትዮጵያ ህዝቦችስ ምን አስተዋጽኦ አለው ለሚባለው የመላው ደቡብ ኢትዮጵያ ህዝቦች ክልል ህዝብታት ደቡብ ምዕራብ ኢትዮጵያ ኣብ ዓወት ዓድዋ ዝነበሮም እጃም እንታይ እዩ ንዝብል ሕቶ ኩሎም ነበርቲ ደቡብ ምዕራብ ኢትዮጵያ ንተጋድሎ ሃርበኛታት ዓብይ እጃም ነይርዎም እዩ بفلات يكون بزي مفلات مبزحت يوم هربنيات دو معراب إثيوبيا تاريخهم يتمزجبن قندما جانوي أبا 1964 عام تمرت نابزي مسمسو أمسكرو تباهيلو دك هربنيات تاريخهم أمسكيروم يوم أبيون ود هربنيا مخانو مسكيرو ميداليا تباهي بويو أمود أتون حزلو لدو سمعيت فقر هاجر كبايات وريسو قبل معتن سلام هاجرو بز حيتون خوازا أيت جرما جزاو تسويعهم يوم عندنا ياجر فكر سميتن مركب على باتشو يعند ياجر فكر سميت فلما سمعت فقر هاجر كراخوبي كبا هاجر متكا أتايبلان بحتاويت متسويعتنا قرعتنا نيا مجلس مننتنا ونيا سلزي كابزر وصينا بزعبا لمعت هاجرنا بحبار تطاو نبل سلامن لمعاتن استرغاغص اللان هاجر نمصا ولدو ناي مركب حلافنتن سلازلنا
ዓወት ዓድዋ በመላእ ዓለም ንዝርከቡ ጸለምቲ ህዝብታት ብርሃን ናጽነት ዝወልዕን ናይ ይከኣል መንፈስ ዘበሰረን ዓወት ምዃኑ ተገሊጹ ብምዃኑ ድማ ዘኹርዕ ታሪኽ ጸለምቲ ህዝብታት ኮይኑ ይዝከር እዚ ከም ዘሎ ኮይኑ እዚ ወለዶ ናይ ባዕሉ ናይ ልምዓትን ሓቢርካ ምዕባይን ዓወት ክሰርሕ ከም ዘለዎ ፖለቲከኛ ገብረ ገርግስ ግደይ ገሊጾም ኣለዎም ጌታቸው ዓለሙ ያዛሪቦም ዘሎ ተኻቲና ንመለስ ዓወት ኩናት ዓድዋ ሓቂ ልዕሊ ጉልበት ምዃኑ ዘመስከረ እዩ ንዝብል ብዙሓት ዝስማዕምዑሉ ሓቂ እዩ ምክንያቱ ድማ ኢትዮጵያውያን ንሃገረይ ኣየድፍርን ሉዓላውነትን ክብርን ሃገረይ ንባዕዳዊ ገዛኢ ኣሕሊፈ ኣይህብን ብዝብል ኒሕ ካብ 4 ሸነኽ ኢትዮጵያ ተኣኻኺቦም ብሃይማኖት ይኹን ብሄረሰባዊ መንነት ከይተፈላለዩ ንሓንቲ ኢትዮጵያ እንትብሉ ዘበናዊ ኣጽዋር ምስ ዝተዓጠቐ ጸላኢ ተኳሽሖም እዮም በዚ ድማ ኩርዓት ጸለምቲ ህዝብታት ዝኾነ ዓወት ዓድዋ ከም ዘመዝገቡ ግሁድ ሓቂ እዩ ሓቂ ልዕሊ ጉልበት ሓይሊ ከም ዘለዎ ዘመስከረ ምዃኑ ዝገልጹ ድማ ምስ ጣብያና ኢቲቪ ትግርኛ ጻኒሒት ዝገበሩ ፖለቲከኛ ገብረ ገርግስ ግደይ እዮም ሓደ ቁኑዕ ዕላማ እዩ ኣይኒ ግዛእን ኣይኒ ምዝመዝን ኣይኒ ጭቆንን እዩ ሓቀኛ እዩ ኣብዚ ዓድኹም መፂኹም ኣይትምዝሙዝናን እዩ ምናልባት ኣይግባእካን ገዛ እንዳማትካ መፂኹ ብርብር ሌባ ማለት እዩ ሌባ ስኺልካ ክትሪኦ ይትኽእል ስለዚ ናይ እዚ ዝወለዶ ሓቀኛ ዕላማ ኣብ ነፍሲ ወከፍ ኢትዮጵያዊ ዝሓደረ ሓቀኛ ወነ ነይሩ ትወነ ንሱ ድማ ሃገራዊ ክብሪ መሰረት ዝገበረ ሓድነት ነይሩ ማለት ሓደ ዝኾነ ጉጅለ ስልጣን ክሕዝ ሓደ ዝኾነ ጉጅለ ከምዚ ክገብር ዘይኮነ እታ ሃገር ከም ሃገር ክብራ ሓፍ ክብል ትህዝቡ እውን ክቡር ህዝቢ ኮይኑ ነፃነቱ ሓልዩ ክነብር ካብ ዝብል ዝተላዕለ ሓቂ ዘተኣኻኸቦ ብሄራዊ ሓድነት ነይሩ ማለት ይከኣል እዚ ወለዶ ንናይ ዓድዋ ታሪኽ ብልምዓት ክደግሞን ዝማዕበለት ሃገርን ኣህጉርን ንክፈጥር ክሰርሕ ከም ዘለዎን ዝምዕዱ ኣይተ ገብረ ገርግስ ናብ መጻጻእ ምዕባለ ቻይና ብኣብነት ጸሪሖም መበል 129 ኣለና ያው 130 ኣትዩሎ በሎ እዚ ቀሊል ግዜ ኣይኮነን ምናልባት እዚ ኣብ ናይ ቻይና ታሪኽ ተሪእናዮ ኣብ 1904 ድሕሪ ናይ ዓድዋ ኩናት ድሕሪ 30 ገለ ዓመት ነፃ ወፅየን ኣብ ውሽጢ 30 ዓመት 1 ቢልዮን ዝኣክል ህዝቢ ካብ ድኽነት ወፅየን ሕዚ ኣብ ዓለም ብጣዕሚ ልዕልንኡ ዘረጋገፀ ኢኮኖሚ ልዕልንኡ ዘረጋገፀ ቴክኖሎጂ ኮይኑና ክኢለን ኣለዋ እዚ እንታይ ማለት እዩ ነቶም ነፃነት ቻይና ልክዕ ከም ዓድዋ ዝተዋደቁ ጀጋኑ ዝትክኡ ወለዶ ተፈጢሮም ማለት በዚ ሜዳ እንተመፂና ግን ኣብ ኢትዮጵያ እዚኦም ኣይተፈጥሩን ክንብል ንኽእል እዚ ወለዶ ክሕርን እዩ ዝግብኦ ኣነ ወለዶ ሓደራ ዓድዋ ዓወት ዓድዋ ኣይተዋፃእኹን እየ ምክንያቱ ከልክዕ ከምቲ ቻይና ጃፓን ካልኦቶም ሩስያ እውን ትኸዶ ዘላ ክያዶ ክንከይድ እናተገበአና ንምንታይ ንሕና ናብዚ ወሪድና እንተኢልና ናይ ዝወለዶ እዚ ዕዳ ክትብሎ ትኽእል ማለት ናይ ድኽመት ክትብሎ ትኽእል እሳቶም ዓለም ዘገረመ ዓወት ኣመዝጊቦም ከይዶም ተዓወት ንሱ ናብ ዝውዝን ናይ ኢኮኖሚ ልዕልና ናይ ቴክኖሎጂ ልዕልና ናብ ሃገራዊ ልዕልና ክመጽእ ግን ትወለዶ ዝግብኦ ተዋፅኡ ኢልካ ክተቐምጠ ይትኽእልን ማለት እዩ ዓወት ኩናት ዓድዋ ንምስረታ ፓን ኣፍሪካኒዝም ምኽንያት እዩ እንተኾነ ግን ኣፍሪቃ ዛጊድ ክንደቲ ዝድለ ሓበራዊ ኣህጉራዊ ምዕባለ ምምጻእ ኣይከኣለትን ሕዚ እውን ግን ኣህጉራዊ ቁጠባውን ማሕበራውን ምትእስሳራት ተፈጢሮም ብሓንሳብ ንምዕባይ ንክስራሕ እዚ ወለዶ ሓደራ ከም ዘለዎ ኣይተ ገብረ ገርግስ የረድኡ ተወለዶ ምናልባት ናይ ሕራነ ወለዶ የድሊ ምናልባት ልክዕ ከም ተብካሊ ሃገራት ዝመፀ ናይ ሕራነ ወለዶ ክፍጠር ክኽእል ኣለዎ ትሕራነ እንታይ እዩ ተዓወት ዓድዋ ንምንታይ እዩ ነይሩ ዕላምኡ እንድሕር ኢልና ምናልባት እውን ዝነበሮ ዓበይቲ ሕልምታት ኣፍሪካ ትበሃል ኣህጉር ኣብ ሓደ ብገዛእቲ ሓይልታት ተመቃቂላ ዝነበረት ናይ ሓሶት ሃገራት ተፈጢረን ነንባዕለን ክባልዓ ዝተገብረ ንሶ ወሃሂድካ በቲ ሕብረት ኣፍሪካ ዝተመስረተ ውዚ ብኦቢልካ ኣብ ኣፍሪካ ሓደ ዓውደ ኢኮኖሚ ሓደ ዓውደ ፖለቲካ ክፍጠር ዝነበረ ባህጊ እዩ ስለዚ እዚ ባህጊ እዚ ናብ ተግባር ከይሰግር ዝገበሮ ናይቲ ወለዶ ብስለት ፀገም እዩ ስለዚ እዚ ዝተወዘፈ ዕዳ ኣለዎ ዝወለዶ እዚ ዝተወዘፈ ዕዳ ኣለዎ እዚ ተዘይገይሩ እውን ህይወቱ ክብሪ ክልዎ ይኽእልን ውሕስናውን ክልዎ ይኽእልን ስለዚ ነቲ ዝሓለፎ ነቲ ዘወዘፎ ድኽመት ተመሊሱ ክፅግነሉ ዝኽእል ተዓፃፃፋይ ዝኾነ ስራሕ ክሰርሕ ተዓፃፃፋይ ዝኾነ ቃልሲ ክቃለስ እዚ ድማ ነቲ ኣብዚ ከባቢ ዘሎ ፀጋታት ናብ ኢኮኖሚ ዕብኻ ናብ ህዝባዊ ረብሓ ቀይርካ ካብ ስደት ካብ ከርተት ካብ ድኽነት ነፃ ንምውፃእ ዘኽእል ቃልሲ ክቃለስ ከም ዘሎ እዚ ድማ ናቱ ሓላፍነት ከም ዝነበረን ሕዚ እውን ንዑ ጽበ ዘሎ ገዛዕዮ ምዃኑን ክፈልጥ ክኽእል ኣለዎ ማለት ዓወት ዓድዋ ኣብ መላእ ዓለም ንዝርከቡ ጸለምቲ ህዝብታት ብርሃን ናጽነት ዝወልዕን ናይ ይከኣል መንፈስ ዘብሰረን ዓወት እዩ በዚ ድማ ዘኹርዕ ታሪኽ ጸለምቲ ህዝብታት ኮይኑ ይዝከር
ኢትዮጵያውያን ኣብ ልዕሊ ባዕዳዊ ገዛእቲ ዘካየድዎ ቃልሲ ካብ ጸለምቲ ህዝብታት ብተወሳኺ ብኣውሮጳውያን ባዕዳዊ መግዛእቲ ይግዝኡ ንዝነበሩ ሃገራት ኤዥያ እውን ምርኣያ ናጽነት ከም ዝኾኖም መዛግብቲ ታሪኽ ይሕብሩ። حز ድማ ናብ ዜና ዕዳጋ ክንሰግር ኣብ 7 ኣዋርሕ በጀት ዓመት 2017 ካብ ንግዲ ወፃኢ ፍርያታት ውፅኢት እንስሳት ልዕሊ 63 ሚልዮን ዶላር ኣታዊ ከም ዝተረኸበ ኢንስቲትዩት ልምዓት እንስሳት ኣፍሊጡ። ምክትል ዋና ዳይሬክተር ኢንስቲትዩት ልምዓት እንስሳት ዶክተር ሳህሉ ሙሉ ምስ ግልጋሎት ዜና ኢትዮጵያ በዝነበሮም ጻንሒት እቲ ኢንስቲትዩት ኣብዚ በጀት ዓመት ካብ ንግዲ ወፃኢ ፍርያታትን ምቅንባር ውፅኢት እንስሳትን 124 ሚልዮን ዶላር ኣታዊ ንምርካብ ብርክት ዝበሉ ስራሕቲ ኣብ ምስላጥ ከም ዝርከብ ሓቢሮም ኣለዎም። ኣብ ዝሓለፉ 7 ኣዋርሕ 12500 ሜትሪክ ቶን ዝተፈላለዩ ፍርያታት ውፅኢት እንስሳት ናብ ዕዳጋ ወፃኢ ምብፃሕ ከም ዝተኻእለ እውን ረዲኦም። ስጋን ተረፈ ፍርያታት ስጋን ብሰፊሑ ካብ ዝተለኣኸለን ሃገራት ገልፍ ሕቡራት ዓረብ ኤምሬትስ 45 ሚታዊ እንትሽፍን ናብ ስዑድ ዓረብያ እውን ተቀራራቢ ዝኾነ መጠን ፍርያት ምልኣኽ ተኻኢሉ እዩ ኢሎም። እቲ ኢንስቲትዩት ፍርያትን መፍርያይነትን እንስሳት ንምዕባይ ዓሌታት እንስሳት ኣብ ምምሕያሽ ብፍሉይ ትኹረት እናሰርሐ ከም ዝርከብ እውን ሓቢሮም እዮም። ኣብ ከተማ አዲስ አበባ ዝረአ ዘሎ ሕፅረት ነዳዲ ሰብ ሰራሕ ምዃኑ ምክትል ዋና ዳይሬክተር በዓል መዚ ነዳድን ኢነርጂን ኢትዮጵያ ኣይተ ድበራ ፉፋ ገሊጾም። ኣብ ከተማ አዲስ አበባ ከተማታት ሸገርን ኣብ ማሲኻ ብዘይ ሕጋዊ መንገዲ ዝግበር ምጽዓን ነዳዲ ምዝዋር ካብ ቦታ ናብ ቦታ መባፅሕ ነዳዲ ናብ ከባብታት ኮንትሮባንድ ናይ ምቕያር ዘይሕጋዊ ተግባራት ምህላዎም ኣመላኺቶም። ብምዃኑ ድማ እቲ በዓል መዚ ኣብቶም ተግባራት ዝተዋፈሩ ኣካላት ከም ዘይዕገስን ሕጊ ናይ ምኽባር ስጉምቲ እናወሰደ ከም ዝርከብን ተዛሪቦም። እቶም ልዕል ክብል ዝተጠቐሱ ጸገማት ንምእራም ምስ ኩባንያታት ኣቕረብቲ ነዳዲ ዘተ ከም ዝገበረ ዝገለጹ ኣይተ ድበራ ፉፋ ኣብ ልዕሊ ካብ ስሕተቶም ዘይመሃሩ መዐደሊ ነዳዲ ስጉምቲ ምኽባር ሕጊ እናወሰደ ምዃኑ ኣረጋጊጾም። እቶም ሓላፊ ወሲኾም ሰብ ሰራሕ ሕፅረት ነዳዲ ኣብ ልዕሊ ዝፈጠሩ ኣካላት ሕብረተሰብ ዝህቦ ሓበሬታ ኣጠናኺሩ ክቕጽል ኣተሓሳሲቦም። ሕዚ ድማ ናብ ዜና ወፃኢ ክንሰግር ዩክሬን ናብ ድርድር ሰላም ንምምጻእ ድልውቲ ምዃና ምርግጋጾም ፕሬዚዳንት ትራምፕ ገሊጾም። ፕሬዚዳንት ኣሜሪካ ዶናልድ ትራምፕ ስምምዕ ሰላም ሩስያን ዩክሬንን ኣብ ሽቱኡ ንምብጻሕ ናብ ልዝብ ጠረጴዛ ንምምጻእ ዩክሬን ድልውቲ ምዃና ዝገልጽ ደብዳቤ ካብ ፕሬዚዳንት ዩክሬን ቮሎዲሚር ዘለንስኪ ከም ዝበጽሖም ኣረጋጊጾም ኣለዎም። ፕሬዚዳንት ትራምፕ ኣብ ዋሽንግተን ኣብ ዝተኻየደ ሓበራዊ ኣኼባ ኮንግረስ ኣብ ዘስምዕዎ መደረ ፕሬዚዳንት ዘለንስኪ እዚ ደብዳቤ ምልኣኹ ይንእድ ኢሎም። ፕሬዚዳንት ዘለንስኪ ኣብ ዝሓለፈ ሰሙን ናብ ዋይት ሃውስ ብምምራሕ ምስ ትራምፕን ምክትሎምን ዝገበርዎ ዘተ ዕዉት ከም ዘይነበረ ይዝከር። ነዚ ስዒቡ ድማ ኣብ ሃገሮም ዘላቒ ሰላም ንምምጻእ ምስ ምምሕዳር ፕሬዚዳንት ዶናልድ ትራምፕ ንምስራሕ ድልው ከም ዝኾኑ ገሊጾም እዮም። ፕሬዚዳንት ትራምፕ ዩክሬን ብዝተኸኣለ ቅልጣፈ ናብ ድርድር ንምምጻእ ከም ዝተሰናደአትን ልዕሊ ዩክሬናውያን ሰላም ዝደሊ ከም ዘየለን ኣብቲ ደብዳቤ ከም ዝተገለጸ እውን ሓቢሮም። ካብዚ ብተወሳኺ ፕሬዚዳንት ዘለንስኪ ስምምዕ መዓዲ ንምፍራም ድልው ምዃኖም ነጊሩን እዩ ምባሎም ቢቢሲ ጸብጺቡ። ተመልከቲ ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም
برخبت حفاش أب زلاق سلام من هنصت حاجرن إجامو من كتصاوتو منستر سلام حاتيتوم أب عديس بازر زلو حضرة ندادي سب سرح مخانو بعد مزيد ندادن إنرجين إثيوبيا أفريتوم كاب زينات يوكرين أب دردر سلام نمنصا دلوت مخانا مرقاقاتهم بريزيدان ترامب غليصهم بارك استمركتي مع زينا بزي زازيمنا سلام كتالكم أزينا نمسكن سلام